ሃማመተኤ ንኡስ ዞባ ከረን ካብ ዝተፈላለያ ኣብያተ ትምህርቲ እታ ከተማ ዝተዋፅኡ 60 ተምሃሮ ን6 ኣዋርሕ ብቐዳማይ ረድኤት ኣሰልጢኑ። እቲ ስልጠና ምስ ሚኒስትሪ ጥዕና ብምትሕብባር ማዕረ ማዕረ ኣካዳሚያዊ ትምህርቶም ብክልሰ ሓሳብን ግብርን ዝተዋህበ ኮይኑ፣ ኣብ ዕለታዊ ህይወቶም ጥራይ ዘይኮነ ኣብ ኣገልግሎት ህዝቢ እውን ዘይነዓቕ ኣበርክቶ ከም ዘለዎ ኣብቲ ብ4 ለካቲት ዝተኻየደ ስነ ስርዓት ምምራቕ ተገሊጹ። ሓላፊ ሃማመተኤ ንኡስ ዞባ ከረን መንእሰይ መለስ ወልደገርግሽ ኣብቲ ናይ ምምራቕ ስነ ስርዓት ኣብ ዘስምዖ ቃል፣ ሃማመተኤ ብኹሉንትንኡ ብቑዕ መንእሰይ ንምፍራይ ኣብ ቀዳምነቱ ሰሪዑ ይሰርሓሉ ከም ዘሎ ጠቒሱ፣ መንእሰያት ወነንቲ ሙሉእ ሓይሊ ስለ ዝኾኑ፣ ህዝብን መንግስትን ዘሰክሞም ሓላፍነት ክትግብሩ ብምሕባር፣ ሰልጠንቲ ዝቐሰምዎ ትምህርቲ ሞያዊ ክብርታትን ሓላፍነታትን ዓውዲ ሕክምና ብዝጠልቦ ስነ ምግባር ንህዝቢ ከገልግሉን ፍልጠቶም ከዕብዩን ክጽዕሩ ኣዘኻኺሩ። ካብ ተመረቕቲ ተምሃሪት ሓስና ዑስማንን ተምሃሪት ሳባ የማነን ብወገነን ዝተዋህበን ስልጠና ኣገዳሲ ምዃኑ ብምግላጽ፣ ሃማመተኤ ማዕረ ማዕረ ንምስልጣነን ዝገብሮ ዘይሕለል ጻዕሪ ዓቕመን ዘማዕብላሉ መዳይ ከናዲ ተላብየን። መንእሰይ ብሞያን ትምህርትን እንተተታሒዙ ግዜኡ ብዝግባእ ስለ ዝውደን ካብ ዘይተደልየ ስነ ምግባራት ምንጽብራቕ ተገላጊሉ ኣፍራይ ከም ዝኸውን ዝሓበሩ ተምሃራይ ዑስማን ኣልኣሚንን ተምሃሪት ሊድያ ተስፋይን ብወገኖም ዝተማሃርዎ ትምህርቲ ክሰርሕሉ ልዑል ድሌት ከም ዘለዎም ሓቢሮም።